እዚ ኣገልግሎት ቴሌቪዥን ኤርትራ እዩ። ከመይ ትውዕሉ ዝኸበርኩም ተዓዘብትና? ንሎሚ ቀዳም 25 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሐመድ ብርሃን ብቐንዲ ነጥብታቱ ክፍልም። ባይቶ ዞባ ዓንሰባ መበል 23 ምዱብ ኣኼብኡ ኣቃኒዑ። ኣመሓዳሪ ዞባ ማእከል ንሓደስቲ ኣመሓደርቲ ከባብን ኣነባበርቲ ዓድን መምርሒ ስራሕ ሂቡ። ኣብ ንኡስ ዞባ ኣቑርደት ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኢራን ዘካየደቶ ወተሃደራዊ ልምምድ ናብ እስራኤል ዝቐንዐ መልእኽቲ ከም ዝነበሮ ገሊጻ። ባህርያዊ ጋዝ ኖርድ ስትሪም 2 ኣብ ኤውሮጳ ንዘሎ ናህሪ ዋጋ ከጉድሎ ከም ዝኽእል ሩስያ ሓቢራ። ፈረንሳ ናብ ዩክሬን ዓርሞሽሽ መርከብ ውግእ ከም ዝለኣኸት ተገሊጹ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 24 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ ሓሙሽተ ካብ መወሸቢ ማእከል፣ 19 ድማ ካብ መመርመሪ ማእከላት ኮይኖም፣ ኣድራሽኦም ሰለስተ ካብ ጎዳይፍ፣ ክልተ ካብ ማእከል ከተማ፣ ክልተ ካብ ቀሓውታ፣ ከምኡውን ሓሓደ ካብ ኣልፎርማዮ፣ ጸጸራት፣ ኣርባዕተ ኣስመራ፣ ሰረጀቓ፣ ፓራዱባ፣ ፓራዲዞ፣ ዓዲ ኣቤቶ፣ ዕዳጋ ሓሙስ፣ ሰምበል፣ ዓላ፣ ኣውጋሮን ባረንቱን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መስረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 7853 በጺሑ ኣሎ። 7616 ካብዚኣቶም ሓውዮም ዝተፋነዉ፣ 72 ብሞት ዝተፈልዩ፣ 165 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 24 ታሕሳስ 2021። ባይቶ ዞባ ዓንሰባ ብ23 ታሕሳስ ኣብ ከተማ ኸረን ኣብ ዘካየዶ መበል 23 ምዱብ ኣኼባ፣ ገስጋስ ትግባረ ናይቶም ኣብ 2021 ዝተሰላሰሉ ንጥፈታት ብምግምጋም ውሳኔታትን ለበዋታትን ኣሕሊፉ። ጸሓፊ ባይቶ መምህር ሱሌማን መሓመድ ኑር ኣብ ዘስምዖ መኽፈቲ ቃል፣ ዕላማ እቲ ኣኼባ ምስ ፈጸምቲ ኣካላት ብምዃን ኩለንትናዊ ንጥፈታት ዞባ ብምክትታልን ብምግምጋምን፣ ንዝመጽእ ዓመት ብዝያዳ ናህሪ ንምስራሕ ዝሕግዝ ዘተ ንምክያድ ከም ዝኾነ ገሊጹ። ባይቶ ኣብ ርክቡ ኩነታቶም ኣብ መኣዲ ትምህርቲ ዘለዉ ልዕሊ 90,000 ተምሃሮ ድሕሪ ምስማዕ፣ ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ዘለዉ ዘይምቹእ መምሃሪ ክፍልታት፣ ጸገም መንበሪ ኣባይቲ ንመምህራን፣ ከምኡውን ዋሕዲ ብምሕደራ ዝሰልጠኑ ዳይረክተራት ንምቅላል ክግበሩ ኣብ ዘለዎም መፍትሒታት ዘትዩ። ኣብ መዳይ ጥዕና ድማ፣ ኣብ ርእሲ እቲ ብሚኒስትሪ ጥዕና ዝግበር ዘሎ ኩለንትናዊ ጻዕሪ፣ ኣበርክቶኦም ኣብ ገጠራት ዝነጥፉ ኣጋር ሓካይም ክድፍኣሉን ክድንፍዕን ኣዘኻኺሩ። ንጥፈታት ምዕቃብ ማይን ሓመድን ርእሲ ኩሎም ንጥፈታት ከም ምዃኑ መጠን፣ ባይቶ ኣብ ዝሓለፈ ዓመታት ብህዝብን ሰራዊትን ናይ ዝተሰላሰሉ ንጥፈታት ገምጋም ድሕሪ ምስማዕ፣ ኣብ ቀጻሊ ብዝሓየለ ውዳቤታት ክቕጽል ተላብዩ። ብክፍሊ ማሕበራዊ ኣገልግሎት ዝቐረበ ብቐንዱ ኣብ ደበስ ስድራ ስውኣት ጉዳይ ተናበይትን ተመርኮስትን ጸብጻብ ድማ፣ ኣብ ዞባ ዓንሰባ ልዕሊ 10,000 ደበስ ዝኽፈሉ ስድራ ቤታት ስውኣት ከም ዘለዉን ልዕሊ 13 ሚልዮን ናቕፋ ከም ዝተኸፍለን ኣነጺሩ። ባይቶ ብዘይካዚ ንጥፈታት ባህልን ስፖርትን፣ ስታቲስቲክስን ጂኦግራፊያዊ ስርዓተ ሓበሬታን፣ ንግድን ሰንዓን፣ ቱሪዝምን ካልኦት መዳያትን ዝምልከት ጸብጻብ ድሕሪ ምምልካት፣ ኣብ ተኽእሎታት ምድንፍዑ ዘትዩ። ኣብ መወዳእታ፣ ባይቶ ዞባ ዓንሰባ ምህርቲ ሕርሻ ብዓይነትን መጠንን ንምስሳን፣ ህዝቢ ብጋንታታት ማእቶት ተወዲቡ ንዝበረኸ ውጽኢታዊ ስራሕ ክዓዪ፣ መልከፍቲ ለበዳ ኮሮና ቫይረስ ንምክልኻል ድማ ኣብቲ ዞባ ዝነጥፍ ሽማግለ ክሕይልን መደባት ምክልኻል ብዕቱብ ክትግበርን ዝብል ዝርከቦ ውሳኔታትን ለበዋታትን ኣሕሊፉ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ኣብ 2022 ብዞባ ደረጃ ተወጢኖም ዘለዉ መደባት ስራሕ ብኣድማዕነት ኣብ ባይታ ንክትግበሩ ባይቶ ንዘለዎ ዓቢ ኣበርክቶ ብምጥቃስ፣ ውሁድ ጻዕሪ ክዓዝዝ ኣገንዚቡ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ኣብ 16 ንኡስ ዞባታት ንዝተመርጹ ሓደስቲ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ኣብ ስርሖም ዝሕግዞም መምርሒ ስራሕ ሂቡ። ኣብቲ ትማል 24 ታሕሳስ ኣብ ኣዳራሽ ዞባ ማእከል ዝተኻየደ ርክብ፣ ኣቶ ፍስሃየ ኣብ ኩሉ መዳያት ስርሖም ዝሕግዞም ኣማእዛኒ ሓሳባት ድሕሪ ምሃብ፣ ካብቶም ቅድሚኦም ዝነበሩ ተመክሮ ብምቕሳም፣ ዝመረጾም ህዝቢ ጽፉፍን ስሉጥን ኣገልግሎት ንኽረክብ ኣብ ስርሖም ዕቱባትን ውፉያትን ክኾኑ ኣዘኻኺሩ። ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብወገኑ፣ ቅድሚ ምርጫ ምክያዱ ዝተኻየደ ጎስጓሳት ኣብ ዓወት ናይቲ ምርጫ ዓብዪ ኣስተዋጽኦ ከም ዝነበሮ ብምጥቃስ፣ ነቲ መስርሕ ዝምልከት ዝርዝራዊ ጸብጻብ ኣቕሪቡ። ኣብ ግዜ ምርጫታት ንዝቐረቡ ጥርዓናት ብዝምልከት ድማ ኣቶ ዘርኢት ብምምሕዳር ዞባ ማእከል ከከም ኣድላይነቱ መልሲ ከም ዝተዋህበሉ ገሊጹ። ሓላፊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ብወገኑ፣ ኣብ ፊናንሳዊ ኣተሓሕዛን ክግበር ዘለዎ ጥንቃቕን መብርሂ ድሕሪ ምሃብ፣ ምስ ኣመሓደርቲ ንኡስ ዞባታት ተሓባቢሮም ብጽፈት ክዓዩ ተላብዩ። ኣብ መወዳእታ ተሳተፍቲ ስለቲ ዝተዋህቦም ኩሉ መዳያዊ መምርሒ ስራሕ ድሕሪ ምምስጋን፣ ዝረአ ጉድለት ብኣጋ ምእራም ንኣድማዕነት ስራሕ ሓጋዚ ስለ ዝኾነ ክድፍኣሉ ጸዊዖም። እዚ ከምዚ ኢሉ እንከሎ፣ ቅጥዕታት ምክልኻል ለበዳ ኮሮና ቫይረስ ኣብ ነፍሲ ወከፍ ምምሕዳር ከባቢ ልዕሊ 300 ወከልቲ ዝተሳተፍሉ፣ ካብ 7 ክሳዕ 30 ሕዳር 2021 ዝተኻየደ ምርጫ፣ ካብ ዝተመርጹ 83 ኣመሓደርቲ ከባቢ 31 ሚእታዊት፣ ካብ 83 ኣካየድቲ ስራሕ 31 ሚእታዊት፣ ካብ 209 ኣነባበርቲ ዓዲ ድማ 45 ሚእታዊት ደቂ ኣንስትዮ ከም ዝተዓወታ ይዝከር። ኣብ ንኡስ ዞባ ኣቑርደት ምምሕዳራት ከባቢ ከርሸምላ፣ ደገሰይ፣ ኢንገርነ፣ እንደራይብ፣ ሸላብ፣ ጉስጥን ምምሕዳር ከባቢ 04 ከተማ ኣቑርደትን ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣካያዲ ስራሕ ምምሕዳር ንኡስ ዞባ ኣቑርደት ኣቶ ክብረኣብ ፍስሓጽዮን ኣብ ዝሃቦ ሓበሬታ፣ እቲ ናይ ስራሕ ግዜኦም ንዘብቅዑ ንምትካእ ዝዓለመ ምርጫ ኣብ 2020 ክካየድ እኳ ተሓሲቡ እንተነበረ፣ ብሰንኪ ስግኣት ለበዳ ኮሮና ቫይረስ ኣብቲ ዝተመደበሉ ግዜ ክትግበር ከም ዘይተኻእለ ብምጥቃስ፣ ህዝቢ ንዘርኣዮ ተሳትፎ ሞጊሱ። ኣቶ ክብረኣብ ኣስዒቡ፣ ዝተመርጹ ኣመሓደርትን ኣካየድቲ ስራሕን ብቑዕን ጽፉፍን ምምሕዳራዊ ኣገልግሎት ንምርግጋጽ ዝተሰከምዎ ሓላፍነት ብብቕዓት ንምትግባር ኣበርቲዖም ክሰርሑ ኣተሓሳሲቡ። ኣብ ንኡስ ዞባ ተሰነይ ብክታበት ንምክልኻሎም ዝከኣሉ ስንክልናን ሞትን ዘስዕቡ ሕማማት ብምግታእ ጥዕና ሕብረተሰብ ንምውሓስ ክካየድ ብዝጸንሐ ጎስጓሳት ሸፈነ ክታበት 95 ሚእታዊት በጺሑ። ሓላፊ ማእከል ጥዕና ተሰነይ ኣቶ በርሀ ሓድጉ ንኤሪና ኣብ ዝሃቦ ሓበሬታ፣ ክትትል ቅድሚ ሕርሲ፣ ስሩዕ ኣገልግሎት ክታበት፣ ሕክምና ዓይኒ፣ ክትትል ጥዕና ህጻናት፣ ኣገልግሎታት ላቦራቶርን ወለንታዊ መርመራን፣ ከምኡውን ምክትታል ዘይተመሓላለፍቲ ሕማማት ዘጠቓልል ኣገልግሎታት ከም ዝወሃብ ብምጥቃስ፣ ኣብ ሸፈነ ክታበት ተመዝጊቡ ዘሎ ዕቤት መርኣያ ሰሪጹ ዘሎ ንቕሓት ከም ዝኾነ ገሊጹ። ሸፈነ ግቡእ ክትትል ቅድምን ድሕርን ሕርሲ ዝገብራ ኣዴታት እውን ልዕሊ 81 ሚእታዊት በጺሑ ከም ዘሎ ዝሓበረ ኣቶ በርሀ፣ ኣብታ ትካል ዝወሃብ ሞያዊ ኣስተምህሮን ጎስጓሳትን ኣፍልጦ ተገልገልቲ ክብ ኣብ ምባል ዓቢ ኣስተዋጽኦ ይገብር ከም ዘሎ ኣፍሊጡ። ተገልገልቲ ኣብ ዝሃብዎ ርእይቶ፣ ቅድሚ ሕጂ ኣገልግሎት ሕክምና ዓይኒ ንኽረኽቡ ናብ ባረንቱ ክጓዓዙ ይግደዱ ምንባሮም፣ እዚ ድማ ሃልኪ ግዜን ቁጠባን ከም ዝነበሮ ብምጥቃስ፣ ቅድሚ 3 ዓመት ብዝጀመረ ኣገልግሎት ግን መሰረታዊ ፍታሕ ከም ዝተረኽበ ሓቢሮም። ሓላፊ ማእከል ጥዕና ተሰነይ ኣቶ በርሀ ሓድጉ ኣብ መወዳእታ፣ ነፍሰ ጾራት ክሳዕ ዕለተ ሕርሰን እንተወሓደ ሸሞንተ ግዜ ናብ ትካላት ጥዕና ክመላለሳ፣ ኣብ ገዛ ምግልጋል ድማ ሓደገኛ ሳዕቤን ስለ ዘለዎ፣ ኣብ ትካል ጥዕና ክሓርሳ፣ ከምኡውን ቆልዑን ህጻናትን ብስሩዕ ክኽተቡ ምእንቲ፣ ወለዲ ግቡእ ምክትታል ክገብሩ ኣዘኻኺሩ። ኣብ ምምሕዳር ከባቢ እንጉሊት ንኡስ ዞባ ጎልጅ ብዘመናዊ ህንጻ ዝተሰርሐት ናይ መባእታ ቤት ትምህርቲ ኣብ መስርሕ ምምሃርን ምስትምሃርን ምቹእነት ስለ ከም ዝፈጠረት ርእሰ መምህር እታ ቤት ትምህርቲ መምህር ሱሌማን መሓመድ ገሊጹ። እታ ቤት ትምህርቲ ካብ 2012 ጀሚራ ኣብ ግዝያዊ ዳሳት ኣገልግሎት ክትህብ ምጽንሓ፣ እዚ ድማ ንመስርሕ ምምሃርን ምስትምሃርን ብኣሉታ ይጸልዎ ከም ዝነበረ ዝሓበረ መምህር ሱሌማን፣ ብምትሕብባር ምምሕዳር ዞባ ጋሽ ባርካን ነበርቲ ንኡስ ዞባ ጎልጅን ዝተሃንጸ ሓሙሽተ መምሃሪ ክፍልታት ነዚ ጸገም ከም ዘቃለሎ ኣብሪሁ። ምስ ምዝዛም እቲ ህንጻ ዛጊት 78 ደቂ ኣንስትዮ ዝርከብኦም 205 ተምሃሮ ይመሃሩ ከም ዘለዉን፣ ቁጽሪ ተምሃሮ ክውስኽ ትጽቢት ከም ዝግበርን ጠቒሱ ድማ፣ ወለዲ ካብ መኣዲ ትምህርቲ ርሒቖም ንዘለዉ ብርክት ዝበሉ ቆልዑ ናብ ቤት ትምህርቲ ክልእኹ ጸዊዑ። ኣመሓዳሪ ምምሕዳር ከባቢ እንጉሊት ኣቶ ዓብዱራሕማን ሑሴን ብወገኑ፣ ቤት ትምህርቲ ካብ ዳስ ናብ ደረጅኡ ዝሓለወ ህንጻ ምስግጋራ ዓቢ ዕድል ዘርሑ ምዃኑ ብምግላጽ፣ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህራን ክውስኾም ተላብዩ። ዝኸበርኩም ተኸታተልትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኢራን ኣብ ሰሙን እዚ ኣብ ወሽመጥ ዓረብ ዘካየደቶ ገዚፍ ወተሃደራዊ ልምምድ ናብ እስራኤል ዝቐንዐ መልእኽቲ ከም ዝነበሮ ኣዘዝቲ ሰራዊት ኢራን ሓቢሮም። እስራኤል ኣብ ልዕሊ ኒውክሌሳዊ ትካላት ኢራን መጥቃዕቲ ከተካይድ ከም እትኽእል ከተጠንቅቕ ምጽንሓ ዝገለጹ እቶም ላዕለዎት ኣዘዝቲ፣ እቲ ልምምድ ናይ መልሰ ግብሪ ስጉምቲ ምንባሩ ኣረዲኦም። ኣብቲ ልምምድ 16 ባሊስቲክ ሚሳይል ከም ዝተፈተነን ነቲ ዝድለ ዕላማ ከም ዝወቕዐን እዩ ዝቃላሕ ዘሎ። ኢራን ንዕላማታት እስራኤል ከምኡውን ኣብቲ ዞባ ንዝርከብ መደበራት ኣሜሪካ ከተጥቅዕ ዝኽእል ባሊስቲክ ሚሳይል ከም እትውንን እያ እትገልጽ። እታ ሃገር ንኒውክሌሳዊ መደባታ ብዝምልከት ኣብ 2015 ኣብ ዝተበጽሐ ስምምዕ ዝኸተማ ሓያላን ሃገራት ኣብ ትግባሪኡ ብዕቱብ ይነጥፋ ከም ዘየለዋ ብምውቃስ፣ መደባታ ንምድንፋዕ ከም እትሰርሕ ክትሕብር ጸኒሓ እያ። ነቲ ስምምዕ ብዝምልከት ኣብ ዝሓለፈ ቀረባ ግዜ ኣብ ከተማ ቪየና ኣብ ዝተኻየደ ርክብ ብዘይ ፍረ ከም ዝተበተነ ይዝከር። ሩስያ መስመር ባህርያዊ ጋዝ ኖርድ ስትሪም 2 ኣገልግሎት እንተጀሚሩ፣ ኣብ ሃገራት ኤውሮጳ ተፈጢሩ ንዘሎ ናህሪ ዋጋ ናብ ዝተሓተ ደረጅኡ ከውርዶ ከም ዝኽእል ሓቢራ። ቀንዲ ጠንቂ ናይቲ ኣብ ኤውሮጳ ተኸሲቱ ዘሎ ናህሪ ዋጋ ነዳድን ባህርያዊ ጋዝን ፖሊሲታት ሃገራት ኤውሮጳ ምዃኑ ዝገለጸ ፕሬዚደንት ቭላድሚር ፑቲን፣ እዚ ሓድሽ መስመር ፍቓድ ምስ ዝረክብ ዕዳጋታት ኣብ ምርግጋእ ኣገዳሲ ኣበርክቶ ከም ዝህልዎ ኣረዲኡ። ሃገራት ኤውሮጳ ንመስመር ባህርያዊ ጋዝ ኖርድ ስትሪም 2 ፖለቲካዊ መልክዕ ከትሕዝኦ ይፍትና ምህላወን ሩስያ ብተደጋጋሚ ክትወቅስ ጸኒሓ እያ። ጠለባት ነዳድን ጋዝን ኤውሮጳ ንምምላእ ቅርብቲ ከም ዘላ እትገልጽ ሩስያ፣ ኣብዚ ዓመት እዚ መጠን ናብ ኤውሮጳ እትልእኾ ባህርያዊ ጋዝ ካብቲ ናይ 2020 ብ15 ሚእታዊት ወሲኹ ከም ዘሎ ኣቐዲማ ምሕባራ ይዝከር። ለበዳ ኮሮና ቫይረስ ንምግታእ ተኣዊጁ ዝጸንሐ ማሕበረ ቁጠባዊ እገዳታት ድሕሪ ምፍዃሱ፣ ዋጋታት ነዳድን ባህርያዊ ጋዝን ብናህሪ ከም ዝወሰኸ ዝፍለጥ እዩ። ኣብ ኤውሮጳ ኣብ ወቕቲ ሓጋይ ዝኽሰት ልዑል መጠን ቀዝሒ ንጠለባት ጋዝ ከም ዘዕብዮ ጸብጻባት ይሕብሩ። ኣብ 2020 ብሰንኪ ክስተት ለበዳ ኮሮና ቫይረስ ዋጋ ነዳድን ባህርያዊ ጋዝን ናብ ዝተሓተ ደረጅኡ ወሪዱ ምንባሩ ይዝከር። ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ዝተኸስተ ወተሃደራዊ ወጥሪ እናዓረገ ኣብ ዝመጻሉ ዘሎ እዋን፣ ፈረንሳ ትማሊ 24 ታሕሳስ ናብ ዩክሬን ዓርሞሽሽ መርከብ ውግእ ከም ዝለኣኸት ይቃላሕ ኣሎ። ዕላማ እቲ ተልእኾ ዛጊት ከም ዘይተነጸረ፣ እንተኾነ ግና ምስቲ ተፈጢሩ ዘሎ ወተሃደራዊ ኩነታት ዝተተሓሓዘ ክኸውን ከም ዝኽእል ተንተንቲ ይእምቱ። ኔቶ ንዩክሬን ገዚፍ ኣጽዋር እናዕጠቐ ነቲ ተፈጢሩ ዘሎ ወተሃደራዊ ወጥሪ መሊሱ የጋድዶ ከም ዘሎ እያ ሩስያ ክትወቅስ ጸኒሓ። በዚ ድማ ሩስያ ነዚ ፈረንሳ ዝወሰደቶ ስጉምቲ ብዕቱብ ትከታተሎ ከም ዘላ ወተሃደራውያን ተንተንቲ ይጠቕሱ። ኣብ ምብራቕ ኤውሮጳ ህላዊኡ ንምውሓስ ዝጽዕር ዘሎ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ተኹታኺ ወተሃደራዊ ንጥፈታት ከካይድ ከም ዝጸንሐ ዝዝከር እዩ። በቲ ንጥፈታት ዝተቖጥዐት ሩስያ ኣብ ኤውሮጳ ናይ ማእከላይ ርሕቀት ኒውክሌሳዊ ኣጽዋር ክትተክል ከም እትኽእል ኣቐዲማ ከተጠንቅቕ ጸኒሓ እያ። ሩስያ ነቲ ኩነታት ብሰላማዊ መገዲ ንምፍታሕ ናብ ኔቶ ዘቕረበቶ እማመ ዛጊት ምላሽ ከም ዘይረኸበ ትሕብር። ትማሊ 24 ታሕሳስ ኣብ ናይጄርያ ኣብ መስመር ነዳዲ ብዘጋጠመ ሓደጋ ባርዕ ንዋታዊ ክሳራታት ወሪዱ። ጠንቂ ናይቲ ኣብ ከተማ ሌጎስ ዘጋጠመ ሓደጋ ዛጊት እኳ እንተዘይተነጸረ፣ ምስ ዝምታ ነዳዲ ምትእስሳር ከይሃለዎ ከም ዘይተርፍ ግና ናይ ቀረባ ተዓዘብቲ ኣሚቶም ኣለዉ። ኣብ ናይጄርያ ምስ ዝምታ ተተሓሒዙ ኣብ መስመራት ነዳድን ቦጣትን ብዘጋጥም ሓደጋታት ባርዕ ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ምዕራብ ኣፍሪቃዊት ሃገር ናይጄርያ ብጸጋታት ነዳዲ ሃብታም እኳ እንተኾነት፣ ብሰንኪ ብልሽውና ኣስታት 90 ሚእታዊት ካብ ህዝባ እታው ነዳዲ ከም ዝጽበ ይግለጽ። ጃፓን ብደረጃ ዓለም ናይ ፈለማ ዝኾነት ኣብ ጽርግያን መገዲ ባቡርን እትንቀሳቐስ ኣውቶቡስ ኣማዕቢላ። እታ ኣውቶቡስ ኣብ ጽርግያ በቲ ልሙድ ጎማ መኪና፣ ኣብ መገዲ ባቡር ድማ ብሓጺን ዝተሰርሐ መንኮርኮር እናቐያየረት ከም እትጓዓዝ ክኢላታት ኩባንያ መፍረ መካይን ጃፓን ሓቢሮም። እዛ 21 ሰባት ከተሳፍር ዓቕሚ ከም ዘለዋ ዝተገልጸት ኣውቶቡስ ኣብ ጽርግያ ኣብ ሰዓት 100 ኪሎ ሜተር፣ ኣብ ሓዲድ ድማ 60 ኪሎ ሜተር ክትጓዓዝ ከም እትኽእል እቶም ክኢላታት ገሊጾም። ዝኸበርኩም ተኸታተልትና፣ ዜናዊ መሰናድኦና ንምዝዛም ኣርእስታት ዜና ክደግመልኩም። ባይቶ ዞባ ዓንሰባ መበል 23 ምዱብ ኣኼብኡ ኣቃኒዑ። ኣመሓዳሪ ዞባ ማእከል ንሓደስቲ ኣመሓደርቲ ከባብን ኣነባበርቲ ዓድን መምርሒ ስራሕ ሂቡ። ኣብ ንኡስ ዞባ ኣቑርደት ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኢራን ዘካየደቶ ወተሃደራዊ ልምምድ ናብ እስራኤል ዝቐንዐ መልእኽቲ ከም ዝነበሮ ገሊጻ። ባህርያዊ ጋዝ ኖርድ ስትሪም 2 ኣብ ኤውሮጳ ንዘሎ ናህሪ ዋጋ ከጉድሎ ከም ዝኽእል ሩስያ ሓቢራ። ፈረንሳ ናብ ዩክሬን ዓርሞሽሽ መርከብ ውግእ ከም ዝለኣኸት ተገሊጹ። ዝኸበርኩም ተኸታተልትና፣ ንሎሚ ቀትሪ ዝተዳለወ ዜና በዚ ተፈጺሙ። ደሓን ዋዕሉ።